ኣብ ኩሉ ኩርናዓት ናይዛ ብግሽነት ኣብኣ እንነብር ዘለና ምድሪ ኾንኩም፣ እቲ ምስ ከደ ዘይምለስ ወርቅን ኣልማዝን ንዋግኡ ዘይትመን ዝኸበረ ግዜኹም ሂብኩም ብሓንቲ ሓቂ ኣገልግሎት ወይስ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ክቡራት ተኸታተልቲ እዛ መደብ፣ ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሁ ሰባትን ብሓቂ ሰላምን ሰናይን ጥዑምን ኣለኹልኩም። ንስኻትኩም ድማ ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕሊ ሰላምን ሰናይን ክትህልዉለይ ናይ ኩሉ እዋን ጸሎተይን ትምኒተይን እዩ። ፍቑራተይ፣ ኣብ ዝሓለፈ መደብ መገዲ ኣምላኽ ዝብል ወይ ብጀካቲ ፍርድታት ኣምላኽ ዝብል፣ መገድታት ኣምላኽ ዝብል ሓደ መደብ ኣብ ትሕቲ እቲ ፍርሃት ኣምላኽ ዝብል ጀሚርና ከም ዘለና ተኸታቲልኩሞ ዘለኹም እዩ። እሞ ብኡ ትህነጹ ክትህልዉ ብጎይታ ተስፋይን እሙንተይን ዓቢ እዩ። ስለቲ ትጽሕፉለይ ዘለኹም ርእይቶታት ድማ ጎይታ ኣዕዚዙ ይባርኽኩም ክብል ፈቱ። ሎሚ እውን መቐጸልታ ናይቲ ሒዝናዮ ዘለና ትምህርቲ ሒዘ ብጸጋ ኣምላኽ ቀሪበኩም ኣለኹ። ድሕሪ እዚ ሓጻር መሰጋገሪ ሙዚቃ ናብቲ ምሉእ ትሕዝትኡ ከብለኩም እየ እሞ ኣይተርሕቑ። ክብሪ ንስሙ ይኹን። ስለ ትዕግስትኹምን ተረዳእነትኩምን ጎይታ የሱስ ኣዕዚዙ ይባርኽኩም ክብለኩም ፈቱ። መቸም መገድታት ኣምላኽ ክሳብ ዝበልና እንታይ ኢና ንብል ዘለና? ኣካይዳ ኣምላኽ ወይ ኣካይዳ ናይቲ ልዑል፣ ኣሰራርሓ ናይቲ ልዑል ኢና ንዛረብ ዘሎና። እዚ ክነልዕሎ ዝደረኸኒ ኸኣ እንታይ እዩ? ንኣምላኽ ከይፈለጥናዮ ንኣምላኽ ክንፈርሆ ስለ ዘይንኽእል እዩ። ንኣምላኽ ብትኽክል እፈርሆ ኣለኹ ክንብል እንተ ደኣ ኮይንና፣ መጀመርያ ንኣምላኽ ክንፈልጦ ኣሎና። እንተዘይኮነ፣ እቲ ንኣምላኽ እፈርሆ እየ ምባል ብናትና መዐቀኒ ጥራይ ኮይኑ ስለ ዝተርፍ፣ እቲ ብናትና መዐቀኒ ምዃኑ ኸኣ፣ ንኣምላኽ እፈርሆ እየ ንብል፣ ግን ከምቲ ዝግብኦ ዘይኮነ ክኸውን ስለ ዝኽእል። ስለዚ እቲ ንኣምላኽ ምፍራህና ዓስቢ ዘውህበና ክኸውን እንተ ኣድለየ፣ ክንሪኦ ናብ ዝቕጽል፣ ንኣምላኽ ዝፈርሕ ሰብን ፍሬኡን ዝብል ዓቢ ኣርእስቲ ክስዕበና እዩ። ስለዚ እቲ ፍረ ብትኽክል ክንረኽቦ እንተ ኣድለየ፣ መጀመርያ እቲ ዝግብኦ ምፍራህ ኢና ክንፈርሆ ዘሎና። ስለዚ ክንፈልጦ ምስ በልና ኸኣ፣ ሓደ፣ ብዛዕባ ምፍላጥ ኣምላኽ እንታይ ማለት እዩ ዝሓለፈ እዋን ርኢና ኣለና። ሎሚ መገድታቱን ፍርድታቱን ዝብል ድማ፣ ፍርድታቱ ዝብል ክንርኢ ቀኒና ኣለና። ሎሚ እውን መገድታቱ ንብል ኣለና። ስለምንታይ? ኣሰራርሓ ኣምላኽ ኣካይዳኡ ከም መንነቱ መጠን እምበር ከም ናትና ኣተሓሳስባን ከም ናትና ኣካይዳን መጠን ስለ ዘይኮነ። ዘገርም ነገራት ክንርኢ ኢና ኣብቲ ውሽጢ ተስፋ ገብር። ሎሚ እምበኣር መበገሲ መልእኽተይ ዕብራውያን ቀዳማይ ምዕራፍ ቀዳማይ ፍቕዲ ዘሎ ክኸውን እዩ። ዕብራውያን ቀዳማይ ምዕራፍ ቀዳማይ ፍቕዲ መበገሲ መልእኽተይ ክኸውን እዩ። ኣብኡ ከምዚ ዝተጻሕፎ ክፍሊ ንነብብ። ኣምላኽ ቀደም ነቦታትና ብዙሕ ሳዕን ብዙሕ መገድን ብነቢያት ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ፣ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ይብል። ክብሪ ንስሙ ይኹን። ኣብዚ ቃል እዚ እቲ ብኡ ዓለም ዝፈጠረ ዝብል ቃል ኣዘራራቢ ጉዳይ ምዃኑ እቶም መጽሓፍ ቅዱስ ጽቡቕ ጌርኩም እትመሃርዎ ሰባት ትግንዘብዎ ኢኹም። ካልእ እዋን ክመጸ ብኡ ዓለም ዝፈጠረ ድዩ ዝብል ወይስ እቲ ኣባህላ ካልእ እዩ? እዚ ርእሱ ዝኸኣለ ንሪኦ ኣርእስቲ ክኸውን እዩ። ንዑ ብዝምልከት ኣርእስቲ ክንመጽእ ከለና ማለት እዩ። ግርም፣ እዚ ርዱእ ኮይኑ ሕጂ ናብቲ መልእኽቲ ክንምለስ። ኣምላኽ ቀደም ነቦታትና ብዙሕ ሳዕ ብብዙሕ መገዲ፣ ብዙሕ ሳዕን ብብዙሕ መገድን ብነቢያት ገይሩ ምስ ተዛረቦም ዝብል ቃል ንረክብ። እዚ ቃል እዚ እቲ ብዙሕ ሳዕ ዝብል ንግዜ እዩ ዘመልክት። ብዙሕ ሳዕ በለ እምበር ኩሉ ሳዕ ኣይበለን እሞ፣ ኣብቲ ዝዛረቦም ዝነበረ ግዜ ዝተፈላለየ እዋን ግን ሳሕቲ ዘይኮነ፣ ኩሉ እዋን ከኣ ዘይኮነ ማለት እዩ። ብዙሕ ሳዕ ማለት፣ ክደግማ እየ፣ ብዙሕ ሳዕ ማለት ሳሕቲ ኣይኮነን፣ ኩሉ ሳዕ ከኣ ኣይኮነን። ኣብ መንጎ ሳሕትን ኣብ መንጎ ኩሉ ግዜን ዝብል ዘሎ እዩ ብዙሕ ሳዕ ዝበሃል። ከም ኣብነት ኣብዛ ወርሒ፣ ኣብዛ ሰሙን እዚኣ ሰለስተ ግዜ፣ ኣብታ ትመጽእ ዘላ ሰሙን ክልተ ግዜ፣ ኣብታ ድሕሪኣ ትመጽእ ዘላ ሰሙን ክልተ ግዜ፣ ኣብታ ድሕሪኣ ትመጽእ ዘላ ሰሙን ሰለስተ ግዜ እንተ ደኣ ተዛሪቡና፣ ብዙሕ ሳዕ እዩ ዝበሃል እምበር ኩሉ ሳዕ ኣይበሃልን እዩ እዚ። ነዚ ኸኣ መጽሓፍ ቅዱስና ዝምስክሮ ሓቂ እዩ። ኣብቲ ኣብ ዘመን ብሉይ ኪዳን ዝተጻሕፈ ቅዱሳት ጽሑፋት ኣቲና እንተ ደኣ ርኢናዮ፣ እቲ ብነቢያት ተዛረቦም እንድዩ ዝብል ዘሎ። ስለዚ እቲ ብነቢያት ዝተዛረቦም እንተ ደኣ ኣስተብህል ኣቢልናሉ፣ ሓቂ እዩ፣ ካብ ሳሕቲ ግዜ ናብ ብዙሕ ግዜ ሰጊሩ እዩ እቲ ርክብ ማለት እዩ። ክንመጾ ኢና። ናብ ኩሉ ግዜ ድብል ግን ኣይሰገረን ነይሩ። ክብሪ ንኣምላኽ። እሞ ኣብቲ ብነቢያት ዝነበረ ናይ ዝዛረቦም ዝነበረ እዋናት እንተ ደኣ ርኢና፣ ኣብ ትንቢታት ክትረኽብዎ ትኽእሉ ኢኹም። እቲ ቃል ኣምላኽ ነቶም ነቢያት ዝመጾም ዝነበረ እዋን ኩሉ ግዜ ከም ዘይነበረ ንሪኦ ኢና። ንኣብነት ኣብቲ ነቢ ሃጌ ዝመጾ እንተ ደኣ ርኢና፣ በታ ካልኣይቲ ወርሒ ብሳልሰይቲ፣ መበል 24 መዓልቲ ይብል፣ ብሳልሰይቲ ወርሒ ይብል። እዚ ማለት ብካልኣይቲ ወርሒ መጺኡ፣ ብሳልሰይቲ ወርሒ እንተ ደኣ መጺኡ፣ ብሳልሳይ፣ ራብዓይ፣ ሓምሳይ ወርሒ ኣይተዛረቦምን ማለት እዩ። ከም ኣብነት፣ ብካልኦት ነቢያት እውን ከምኡ፣ ኩሎም ኮታ እቲ ቃል ኣምላኽ ናብኦም ዝመጻሉ ግዜ ይጠቕስዎ ስለ ዝኾኑ፣ እቲ ኣምላኽ ብነቢያት ገይሩ ንህዝቡ ዝዛረቦ ዝነበረ ማዕረ ክንደይ ምንባሩ ክንግንዘቦ ንኽእል ኢና። ካልእ፣ እቲ ርክብ ኣምላኽ ምስ ህዝቡ ብመገዲ ነቢያት ዝነበረ ከመይ እዩ ነይሩ እንተ ደኣ ኢልና፣ እናዓዘዘ ዝኸይድ እዩ ነይሩ። ምኽንያቱ ዕዘት ሓደ ካብቲ ባህሪ ኣምላኽና ስለ ዝኾነ። ትንቢት ኢሳያስ ምዕራፍ 57 ክንረኽቦ ንኽእል ቃል እዩ፣ መበል 16 ፍቕዲ፣ እቲ ልዑልን ቅዱስን ዕዙዝን ዝስሙ ኣምላኽ ዝብል ንርኢ ኢና። እዚ ዝስሙ ማለት፣ ስሙ ማለት መንነቱ ማለት እዩ። ስም ሓጺር መግለጺ ቃል ናይቲ ዝኾንካዮ ወይ ናይቲ ዝኾኖ ወይ ናይቲ መንነት እዩ። ክደግማ እየ። ስም ማለት ሓጺር መግለጺ ቃል ናይቲ ዝኾንካዮ ወይ ናይቲ ዝኾኖ፣ ናይቲ ዝገበረካ መግለጺ እዩ። ወይ መንነት እዩ። እዚ እውን ስም ብዓይኒ መጽሓፍ ቅዱስ ኣብ ዝብል ውሽጢ ምዱብ ግዜ ተታሒዙሉ ኣሎ። ክንሪኦ ኢና ጎይታ ብዝፈቐዶ ማለት እዩ። ከም ፍቓዱ፣ ከም ኣድላይነቱን። ሕጂ ዕዙዝ እዩ ኣምላኽና፣ ዕዙዝ እዩ። ካብ ምስቲ ቀዳማይ ምስቲ ዳሕራይ እንዳዓዘዘ፣ ካብ ምስኡ ድማ ምስቲ ብድሕሪኡ ዝመጽእ እንዳዓዘዘ ዝኸይድ ምዃኑ ምሉእ መጽሓፍ ቅዱስና ዝምህረና ሓቂ እዩ። ከም ውጽኢት ናይዚ፣ እንተ ደኣ ኣስተብህል ኣቢልና፣ እቲ ርክብ ኣምላኽ ምስ ነቢያት ይኹን፣ እቲ ርክብ ኣምላኽ ብመገዲ ነቢያት ምስ ህዝቡ ይኹን፣ እናዓዘዘ እዩ ከይዱ። ከመይ ማለት እዩ? ሕጂ እዛ ዕብራውያን ምዕራፍ 1 ክንርኢ ከለና ብዙሕ ሳዕ እንዲሉ ዘሎ፣ ናብቲ ሓፈሻዊ ገምጋም ክመጽእ ከሎ እዩ ብዙሕ ሳዕ ኢሉ ዘሎ፣ ወይ ኦን ኣቨሬጅ ክመጽእ ከሎ እዩ ብዙሕ ሳዕ ናብ ዝብል ወሲድዎ እምበር፣ ካብ መጀመርያ ብዙሕ ሳዕ ስለ ዝነበረ ኣይኮነን። ካብ መጀመርያ ብዙሕ ሳዕ ስለ ዝነበረ ኣይኮነን። እንታይ ደኣ እዩ ነይሩ? ሳሕቲ እዩ ነይሩ መጀመርያ። ሳሕቲ እዩ ነይሩ። ካብ ሳሕቲ ድማ ናብ ብዙሕ ሳዕ ዝብል ሰጊሩ እናበረኸ መጺኡ ማለት እዩ። ብመንጽር ሕጂ ኣብቲ ዕሙቕ ኢልና ኣብቲ ዕምቆት ኣቲና ክንሪኦ ከለና ማለት እዩ። እዚ እቲ ጸሓፋይ ናይ ዕብራውያን ግና ሓፈሻዊ ገምጋም ከምጽእ ከሎ ብዙሕ ሳዕ ዝብል ቃል ተጠቒሙ ኣሎ። ንኣብነት፣ ነቦና ኣብርሃም እንተ ደኣ ርኢናዮ፣ ኣቦና ኣብርሃም ምስ ኣምላኽ ዝተመላለሰለን ዓመታት፣ ካብ ዓመታት ግሽነቱ እተን 100 ዓመት እየን። ጠቕላላ ዓመታት ኣቦና ኣብርሃም 175 ዓመት ክኸውን ከሎ፣ ካብዚኤን እተን 100 ዓመት እዩ ምስ ኣምላኽ ተመላሊሱለን። እተን 100 ዓመት እዩ ንኣምላኽ ኣኽቢሩለን። ኣብ ውሽጢ እተን 100 ዓመት እዩ ካብ እምነት ናብ እምነት እናበረኸ፣ እምነቱ እናዓበየ፣ ንኣምላኽ እናፈለጦ፣ ብመጠን እቲ ዝፈለጦ ኸኣ እናፈርሆ ዝኸደ። እሞ ብእምነት ኣቦ ኹላትና ንምዃን እውን ዝበቕዐ። ኣብ ውሽጢ እዘን 100 ዓመታት ኣቦና ኣብርሃም፣ ኣምላኽ ዝተዛረቦ ግዜ ኣስታት ካብ 8 ክሳዕ 10 ግዜ ይኸውን እዩ። 10 ዓመት እንተ ደኣ ጌርና ወሲድናዮ እሞ፣ እንተ ደኣ 10 ግዜ ተዛሪቡ ኮይኑ፣ እዚ ማለት ኣብ 10 ዓመት ሓደ ግዜ ይዛረቦ ከም ዝነበረ ዓይነት ኢና ክንሪኦ ንኽእል። እዚ ዝብሎ ዘለኹ፣ ኣብ ዘፍጥረት መበል 12 ምዕራፍ እንተ ደኣ መጺና፣ ኣብ መጀመርያ ፍቕዲ 1ን 2ን ዘሎ ኣምላኽ ዝተዛረቦ ክኸውን ከሎ፣ ካልኣይ ኣብ መበል 7 ፍቕዲ ዘሎ ዝተዛረቦ እዩ። እቲ ሳልሳይ ኣብ ዘፍጥረት ኣብ መበል 13 ምዕራፍ ሎጥ ካብ ኣቦና ኣብርሃም ምስ ተፈልየ፣ ካብ ፍቕዲ 14 ኣትሒዙ ዝተዛረቦ እዩ። እቲ ራብዓይ ኣብ ዘፍጥረት ኣብ መበል 15 ዝተዛረቦ ክፍሊ ኮይኑ፣ እዚ ኣቦና ኣብርሃም ንጽድቂ እተቖጽረሉ እምነት ዝረኸበሉ ድምጺ እዩ። ወይ ናብ ዝጸድቀሉ እምነት ዝበረኸሉ፣ እቲ እምነቱሲ ናብ ክጸድቀሉ ዘኽእሎ ደረጃ ዝበረኸሉ ድምጺ እዩ። እዚ ብራብዓይ ደረጃ ተጠቒሱ ዘሎ ማለት እዩ። ኣብ ትሕዝትኡ ኣቲና ብዙሕ ነገር ክንብል ንኽእል ኢና። ኣብ ትሕዝቶ ናይቲ ነፍሲ ወከፍ ዝመጽእ ዝነበረ ድምጺ ወይ መልእኽቲ እንታይ ይመስል ነይሩ ዝብል ክንሪኦ ንኽእል ኢና። ካብ ቅጽል ኣቢሉ እንሪኦ መበል ሓምሻይ ግዜ ዝተዛረቦ ኣብ ዘፍጥረት መበል 17 ምዕራፍ ምዃኑ እዩ። እዚ ማለት ኣብ ዘፍጥረት 16 ካብ ኣጋር ንእስማኤል ምስ ወለደ፣ ንኣስታት 13 ዓመት፣ ካብ መበል 86 ዓመቱ ነቦና ኣብርሃም ክሳዕ መበል 99 ዓመቱ ነቦና ኣብርሃም፣ ንኣስታት 13 ዓመት ከይተዛረቦ ዝሓለፈሉ እዋን ከም ዘሎ እኳ ክንግንዘብ ንኽእል። እቲ ብሓምሻይ ግዜ ዘሎ ኣብ ዘፍጥረት 17 ዘሎ እዩ። እቲ ብሻድሻይ ግዜ ዘሎ ኣብ ዘፍጥረት ኣብ መበል 18 ምዕራፍ ዘሎ፣ ኣምላኽ ዝተዛረቦ፣ ብናይ ሰዶምን ጎሞራን መደቡ፣ ኣብ ልዕሊ ሳራ ዘለዎ መደብ እንታይ እዩ ዘነጸረሉ እዋን ማለት እዩ። እዚ ብሻድሻይ ደረጃ እንረኽቦ እዩ። እቲ ብሻብዓይ ደረጃ እንረኽቦ ኣብ ዘፍጥረት መበል 21 ምዕራፍ እዩ። ኣምላኽ ኣብ መንጎ ኣትዩ፣ ሳራ ብዝወሰነቶ ውሳነ ነቦና ኣብርሃም ዘይተዋሕጠሉ ምስ ኮነ፣ ኣምላኽ ኮንፈርም ዝገበረሉ ወይ ኣምላኽ እውን እወታዊ ድምፁ ዘስምዓሉ፣ ሳራ ጽቡቕ ኣላ ዘስምዕ ዝተዛረቦ ክፍሊ እዚ ብመበል ሻብዓይ ደረጃ ንረኽቦ ኮይኑ፣ እቲ ካልእ ኣብ ዘፍጥረት መበል 22 ዘሎ ምዕራፍ እዩ። እዚ ኸኣ እቲ መጀመርያ ወድኻ ሰውኣለይ ዝብል ድምፂ ዝሰምዓሉ ክኸውን ከሎ፣ ብታስዓይ ግዜ ማለት እዩ። ወዱ ክስውእ ምስ መጸ፣ ኩሉ ወዱ ንምስዋእ ዘኽእሎ ደረጃ ነገራት ምስ ኣዳለወ፣ ምስ ተዋደደ፣ እንደገና መበል 10ይ ግዜ ዝመጾ ድምፂ ንርኢ። ሕጂ እዚ እዩ ነይሩ ነቦና ኣብርሃም ዝነበሮ። ሕጂ ኣቦና ኣብርሃም ደኣ እሞ ነቢይ ድዩ ተልኩምኒ? ኦፍ ኮርስ፣ እወ። ዘፍጥረት ምዕራፍ 20 ተመስኪሩሉ ኣሎ ነቢይ ምዃኑ፣ ኣብኡ ከድኩም ክትረኽብዎ ትኽእሉ ኢኹም። ከምኡ እንዳበለ ምስ ነብሲ ወከፎም ዝነበረ እንተ ደኣ ኣምጺናዮ፣ ክንሪኦ ከለና ኣብቲ ናቶም ግዜ ሳሕቲ እዩ ክትብሎ ትኽእል ኢኻ። እቲ ዝነበረ፣ ዝዛረቦም ዝነበረ፣ ዝራኸቦም ዝነበረ ማለት እዩ። ኮሚኒኬት ዝገብሮም ዝነበረ። ኦኬ። ካብኡ፣ ካብ ግዜ ናብ ግዜ ናብ ሙሴ ምስ መጻና፣ ካብ ምስ ኣቦና ኣብርሃም፣ ምስ ኣቦና ይስሐቅ፣ ምስ ኣቦና ያዕቆብ ንላዕሊ ምስ ሙሴ እዩ እቲ ዝለዓለ ግዜ ኮይኑ ንረኽቦ። ኦፍ ኮርስ፣ ኣብዚ ንዮሴፍ እውን እዛረቦ ነይሩ እዩ። ንዮሴፍ ብሕልሚ ዝተዛረቦ እየን ክንደይ እዋናት እየን ክትርእይወን ትኽእሉ ኢኹም። ክሳብ ኣብኡ ሳሕቲ እዩ ነይሩ። ካብ ሙሴ ንነጆ ክንመጽእ ከለና፣ ኣብ ሙሴ ብዙሕ እዋን ክኸውን ጀሚሩ። ምኽንያቱ መራሕ ናይቲ ህዝቢ ስለ ዝነበረ፣ ንጉስ ናይቲ ህዝቢ ስለ ዝነበረ፣ ምስ ኣምላኽ ክንደይ ግዜ ናብ ከረን ደይቡ ተዛሪቡ ኣሎ። ሕጂ ብተዛረቦ ግዜ ተወሲድና ምናልባት ሰለስተ ግዜ፣ ኣርባዕተ ግዜ ክንብሎ ንኽእል፣ ግን እዚ ብግዜ ደረጃ ክንልክዖ ከለና ክኸውን ከሎ፣ ምስ ደየበ ግን 40 መዓልቲ እንተ ደኣ ምስ ኣምላኽ ጸኒሑ ድብል ኮይኑ፣ 40 መዓልቲ ተዛሪብዎ ኣሎ ማለት እዩ። እዚ እውን ሓደ ነገር እዩ። ኮታ ከምኡ እንዳበለ ኣብቶም ነቢያት ደሓር ዝመጹ ድማ እናወሰኸ፣ እናወሰኸ፣ እናወሰኸ ከም ዝመጸ ክንግንዘብ ንኽእል ማለት እዩ። ስለዚ እዚ ብዙሕ ሳዕ ዝብል ነዚ ነገር እዚ እዩ ዘመልክት። ብዙሕ ሳዕ፣ እዚ ናይ ግዜ ጉዳይ እዩ፣ ብዙሕ ሳዕ ተዛሪብዎም። ኩሉ ሳዕ ግን ኣይነበረን። ናብ ዘመን ሓድሽ ኪዳን ክንመጽእ ከለና፣ በዛ ብዙሕ ሳዕ ትብል መጺና፣ ከም ዝበልኩኹም እዩ። ዕዙዝነት ካብቲ ናይ ኣምላኽና ባህሪ ሓደ እዩ፣ ወይ ካብቲ ናይ ኣምላኽና ባህርያት ሓደ እዩ። ከምኡ ስለ ዝኾነ፣ ኣብ ዘመን ሓድሽ ኪዳን ብወዱ ክዛረበና ምስ ጀመረ፣ ወዱ ዓሪጉ ኣብ የማን ኣምላኽ ምስ ተቐመጠ ድማ እንተኾነ፣ ብመንፈስ ቅዱስ እዛረበና ኣሎ። እዚ ብመንፈስ ቅዱስ ዝዛረበና ዘሎ ሎሚ ከመይ እዩ እንተ ደኣ ኢልና፣ ኩሉ ግዜ እዩ። ምኽንያቱ እዚ መንፈስ እዚ እንታይ ኢልዎ ጎይታና የሱስ? ኣብ ማእኸልኩም እነብር፣ ኣብ ውሽጥኹም ድማ እሓድር ኢሉና ኣሎ። ስለዚ እነብር እዩ ዘሎ፣ ኣብ ማእኸልና እነብር፣ ኣብ ውሽጥና ኸዓ እሓድር፣ ዘይፍለየና፣ ኣብ ድኻምና፣ ኣብ ምብርታዕና፣ ኣብ ለጠቕ ምባልና፣ ኣብ ክብ ምባልና፣ ካብ እምነት ምጉዳልና ኣብ እምነት ምብራኽና፣ ኮታ እዚ ከምዚ ዝበለ ኩነታትና እኳ ከይወሰኖ ኣብ ውሽጥና እዩ ዝነብር ዘሎ። ሕጂ ኣማኑኤልነት ወይ ኣማኑኤል ኣምላኽ ምሳና እዩ ኩሉ ግዜ ማለት እዩ። ኣብ ውሽጥና መንፈሱ ይነብር ስለ ዘሎ ኣምላኽ ምሳና ኣማኑኤል ኮይኑ ኣሎ ማለት እዩ። እቲ ኣማኑኤል ኮይኑ ይነብር ኣሎ። ክብሪ ንስሙ ይኹን። እቲ ኣማኑኤል ዝብል ቃል ተጻሒፉ ዘሎ እውን ኣምላኽ ምሳና ማለት እዩ ምስ በለ፣ ክብሪ ንስሙ ይኹን። ድንግል ክትጠንስ ወዲ እውን ክትወልድ እያ፣ ስሙ ኸኣ ኣማኑኤል ክበሃል እዩ። ትርጉሙ ኣምላኽ ምሳና። እዚ ማለት እቲ ንኣምላኽና ካባና ዝፈልዮ፣ ገጹ ዝኽውለልና ዝነበረ ኣበሳና ኩሉ ብደም የሱስ ክርስቶስ ምስ ተወገደ፣ ሽዑ እቲ ቅዱስ ኣምላኽ ምስ ሰባት ኮይኑ፣ ኣማኑኤል ኮይኑ ማለት እዩ። እዚ ኸኣ መንፈሱ ብምሃብ ኣረጋጊጽዎ ኣሎ። ስለዚ ሎሚ ኩሉ ግዜ እናተዛረበና ይነብር ኣሎ ማለት እዩ። ዓዚዙ ኣብዚ ግዜ እዚ ክሳብ መወዳእታ ክኸውን ዘለዎ ዘፍልጠና መጽሓፍ ንባርያ ዮሃንስ ሂቡ፣ ራእይ ዮሃንስ ማለት እየ፣ ኣብ ኢድና ኣጨቢጡና ከሎስ እውን እኳ ጽን ንዝብሎ ሰብ ኩሉ ግዜ ኣምላኽ መንፈሱ ኣብ ውሽጡ ክዛረቦ ዝነብር ዘሎ። ስለዚ እቲ ብዙሕ ሳዕ ዝብል ክንሪኦ ከለና፣ ካብ ሳሕቲ ግዜ ናብ ብዙሕ ግዜ ምስግጋር እውን ሓደ ካብቲ ኣካይዳ ናይ ኣምላኽ እዩ። ሓደ ካብቲ መገዲ ናይ ኣምላኽ እዩ። ካብ መጀመርያ ጅምር ከብል ከሎ፣ ፍጥረት ሰብ ካብ መጀመርያ ክጅምር ከሎ ኣይኮነን ብዙሕ ሳዕ ዝዛረብ ኮይኑ ኣምላኽ። እቲ ብዙሕ ሳዕ ምዝራብ ቀስ ብቐስ እዩ እናምጽኦ መጺኡ። ካብ ብዙሕ ሳዕ ምዝራብ ድማ ናብ ኩሉ ሳዕ ምዝራብ ቀስ ንቐስ ኣበሪኽዎ ማለት እዩ። እዚ ሕጂ እንታይ እዩ? እዚ እንታይ እዩ? ሓደ ካብቲ መገዱ እዩ። ክብሪ ንስሙ ይኹን። ይፈልጠሉ። ባላንስ፣ ሚዛናዊ እዩ ኣምላኽና። ምኽንያቱ እንታይ እዩ ዘሎ ኣብዚ እንድሕር ኢልና፣ ክነቕልበሉ ዘለና ሓደ ነገር ኣሎ። ንሱ ኸ እንታይ እዩ? ዋላ ኣብቲ ናይ ወቕታዊ ናይ ምድሪ ጉስነት፣ ኣብዚ ናይ ምድሪ ነገር ተዳ መጺና፣ ኩሉ ግዜ ዝናብ ይዘንብ ማለት ኣይኮነን። ኩሉ ግዜ ኸኣ ጸሓይ ትህሉ፣ ዓመት ሙሉእ ጸሓይ ትህሉ ማለት ኣይኮነን። ዓመት ሙሉእ ኸኣ ዝናብ ይህሉ ማለት ኣይኮነን። ኣብቲ ዝናብ ክህልዎ እተገብኦ ግዜ ዝናብ ይህብ፣ ኣብቲ ጸሓይ ክህብ ዝተገብኦ ግዜ ጸሓይ ይህብ። ናይ ክልቲኡ ውጽኢት፣ ኩሉ ኣብ ገግዚኡ ናይ ምዃን ውጽኢት ድማ ምድሪ እንታይ ትኸውን? ፍሬኣ ብግቡእ ትህብ። ደቂ ሰባት ድማ ናይዚ ነገር እዚ ተጠቀምትን ተጸገውትን ንኸውን ማለት እዩ። እዚ ናብ መንፈሳዊ ነገር ክነምጽኦ ከለና ድማ ልክዕ ከምኡ እዩ። ኩሉ ግዜ 24 ሰዓት ኣምላኽ ይዛረበና ማለት ኣይኮነን። ኣብቲ ሳሕቲ ጥራይ ክዛረብ ዘድልዮ፣ ሳሕቲ ጥራይ እንተተዛረበ ሰብ ዝህነጸሉ፣ ሳሕቲ ግዜ ጥራይ ተዛሪቡ ኣሎ። ኣብቲ ብዙሕ ሳዕ ክዛረብ ዘድለዮ፣ ብዙሕ ሳዕ ሰብ ሰሚዑ ክህነጸሉ ዝኽእለሉ መድረኽ ድማ ብዙሕ ሳዕ ተዛሪቡ ኣሎ። ኣብቲ ኩሉ ግዜ ርክቡ ምሳና ክኸውን፣ ህላዊኡ ምሳና ክኸውን ዘድልዮ ድማ ከምኡ ገይርዎ ኣሎ። እዚ ኣምላኽ እዚ ንኹሉ በብቲ ምዱብ ግዜኡ ጽቡቕ ዝገብር ኣምላኽ እዩ እሞ፣ ስለዚ ነዚ ኸኣ በቲ ምዱብ ግዜ ጽቡቕ ገይርዎ ኣሎ። ኣኣብ ግዜኡ ከከም ኣድላይነቱ እናገበረ ማለት እዩ። ሕጂ ኣብቲ ናይ ክራማት ግዜ ክንመጽእ ከለና ኣብዛ ምድሪ መዓልታዊ ክዘንብ ይኽእል እዩ፣ ግን ከኣ መዓልታዊ ጸሓይ ይህሉ። ጽቡቕ ክራማት፣ ጽጉብ ክራማት ክህሉ ከሎ፣ ኣነ ካብ ዝዝከረና ኣብ ኤርትራ ናይ ኣጋምሸት 1 ሰዓት ወይ 40 ደቂቕ ዝኸውን ግሩም ዝኾነ ማይ ይሃርም። ቅድሚኡ ጸሓይ ነይሩ፣ ብድሕሪ እቲ ዝናብ እውን ጸሓይ ቦጣዕ ይብል። ቀደም ተማሃሮ ከለና እዚ ዝከረኒ፣ ብፍላይ ካብ ራብዓይ ክፍሊ ክሳብ ሻድሻይ ሻብዓይ ክፍሊ ዝነበርኩሉ ኣብ ጊንዳዕ፣ እቲ ክራማት ብጣዕሚ እዩ ዝገርመኒ ነይሩ። ንግሆ ጸሓይ ብርቕ ኢላ ክሳብ ከባቢ 9 ሰዓት ናይታ መዓልቲ ክኸይድ እንከሎ፣ ካብኡ ምልስ ኢሉ ዝናብ ይኸውን እሞ፣ ካብኡ ካብቲ 8 ሰዓትን ፈረቓን ኣቢሉ ድማ መሊሱ ጸሓይ ውጽእ ድማ ትብል። ሎሚ ኣብቲ ኩሉ ግዜ ዝዛረበና እዋን ድማ ጸሓይና እንታይ እዩ እንድሕር ኢልኩምኒ፣ ጸሓይና እቲ ስለቲ ሓቂ እንረኽቦ መከራ እዩ። መከራ ተደመሮ ጸጋ ንሰብ ናብ ምልኣት የምጽኦ። መከራ ተደመሮ ጸጋ ንሰብ ናብ ምልኣት የምጽኦ። ንፋስ ሰሜን ተደመሮ ንፋስ ደቡብ እቲ ገነት መኣዝኡ ክህብ ይገብሮ። መሃልይ ምዕራፍ 4። እዚ ማለት ንፋስ ደቡብ እቲ ሃሩራዊ ንፋስ እዩ። ንፋስ ሰሜን እቲ ጠሊ ዝሓዘ ንፋስ እዩ። ስለዚ ዋዒ ተደመሮ ጠሊ ንገነት ፍሪኡ ክህብ ይገብሮ። ኢኹም? ስለዚ ጠሊ ናይቲ ልዑል ብመንፈስ ቅዱስ ክበጽሓና ከሎ፣ ብመንፈስ ቅዱስ ከጥለቕልቐና ከሎ፣ ቃሉ መዓልታዊ ክበና ከሎ ማለት እዩ። እዚ እቲ ጠሊ ክኸውን ከሎ፣ እቲ ዋዒ ንፋስ፣ ንፋስ ደቡብ፣ እሱ ኸኣ እቲ ስለ ወንጌል ዝረኽበና መከራ፣ ስለ እቲ ሓቂ ቃል ዝረኽበና መከራ እዩ። ስለዚ እዚ ክልቲኡ ክዛነቕ ከሎ ድማ፣ ስለዚ ሕጂ እቲ ፍረ ይመጽእ ማለት እዩ። ስለዚ ሕጂ ኣብዚ ዘመን እቲ ሓቂ ኣብ ተገልጸሉ እዋን፣ ኣበይ? ዲያብሎስ ኣብ ዝገዝኣ ዓለም፣ ዲያብሎስ እቲ ኣቦ ሓሶት ማለት እዩ። ኣብ ዝኾነሉ ግዜ እቲ መከራ ይበዝሕ እዩ። እቲ መከራ ስለ ዝበዝሕ ድማ እቲ ርክብ ኣምላኽ ምስ ደቂ ሰባት ኩሉ ግዜ ኮይኑ ኣሎ። ምእንቲ እዚ ኩሉ ግዜ ኣብ ውሽጥና ዝነብር መንፈሱ ገይሩ ኣሎ፣ ሂቡና ኣሎ። ክብሪ ንኣምላኽ። ሪኹም፣ እዚ ሕጂ ካብቲ ኣካይዳ ናይቲ ልዑል ሓደ እዩ። ካብቲ መገዲ ናይቲ ልዑል ሓደ እዩ። ሕጂ እዚኣ ክሳብ እዚኣ እታ ብዙሕ ሳዕ ትብል ኢና ተንኪፍና ንርኢ ዘለና። ብብዙሕ መገድን ትብል ገና ኣይረኣናያን ኣለና። ንሳ እውን ርእሳ ድኻእለት ክንሪኣ ኢና ማለት እዩ ኣብታ ትመጽእ ዘላ መደብ። ስለዚ ሓንቲ ነገር ኣብ መወዳእታ ግን ኢለ ክኸይድ እደሊ ብሩኻተይ ነዛ ናይ ሎሚ ትምህርትና። እንተ ደኣ ክድምድማ ኢለ፣ እቶም ኣምላኽና ሳሕቲ ዝራኸቦም ዝነበረ ሰባት፣ ሳሕቲ ድምፁ ዝሰምዑ ዝነበሩ ሰባት፣ ንሳቶም ዶ ብእምነት ይብርትዑ ወይስ እቶም ኩሉ ግዜ ዝዛረበና ዘሎ? መን ይብርትዕ? ንሳቶም ብእምነት ንኣምላኽ ኣብ ዘዘመኖም ዘስመይዎን ዘስመርዎን ዶ ወይስ ኣብ ዘመንና ብእምነት ዘስመናዮን ዘስመርናዮን? እዚ ናተይ ናታትኩምን ዘመን ወለዶ ብፍልጠት ደቂ ሰባት፣ ደቂ ሰባት እቲ ኣምላኽ ዝሃቦም ፍልጠት ተጠቒሞም ብዘምጽዎ ዘለዉ ምዕባለ ወለዶ፣ እዚ ዘለናዮ ወለዶ ስም ኣምላኽ እናረስዐ እዩ ዝኸይድ ዘሎ። ቅልጽም ኣምላኽ ዘዘክር እምነት ኣብ ዘመንና ድዩ ወይስ ኣብቲ ዘመን ኣምላኽ ሳሕቲ ዝዛረበሉ ዝነበረ ኣበይ ይበዝሕ? ወይስ እቶም ኣምላኽ ብዙሕ ሳዕ ዝተዛረቦም ነቢያት፣ ንህዝቡ ምእንቲ ክዛረቡ ብዙሕ ሳዕ ዝተዛረቦም፣ ናታቶም ዶ ይበዝሕ? ናታቶም እምነት ዶ ይብርኽ? ወይስ ናትና? እሳቶም፣ እቶም ነቢያት እቲኣቶም፣ እንታይ ይብሉ ኣሎ ጎይታና የሱስ? እዚ ንስኻትኩም ትሰምዕዎ ዘለኹም ክሰምዕዎ ተመንዮም እዮም። ስለዚ እሶም እዚ ንሕና ዝሰማዕናዮ ክሰምዕዎ ዝተመነዩ ብእምነቶም ከመይ ዝበሉ ነይሮም? እቶም እተመነይዎ ንሳቶም ዝሰማዕና ግን ከመይ ኣለና? ብእምነት ደረጃ ከመይ ኣለና? ከመይ ኣለና ብእምነት ደረጃ? ካብኦም ክንበልጽ ዝግብኣና፣ ካብኦም ዝበረኽና ክንከውን ዝግብኣና፣ ካብኦም ዝዓዘዝና ክንከውን ዝግብኣና፣ ከምቲ ኣምላኽ ካብቲ ምስኦም ዝነበሮ ምሳና ዓዚዝዎ ዘሎ፣ ንሕና ድማ ካብኦም ዝዓዘዝና ክንከውን ዝግብኣና ከሎስ፣ ብውሕዱ ክንድኦም እኳ ክንከውን ዘይከኣልናስ ስለምንታይ ኮን ንኸውን? እዚኣ ንኣምላኽ ንዝፈርህ ልቦና ንዘለዎ ትሰምዕ እዝኒ ዘላቶ ሓድጋ። ተባረኹለይ። ግዜኹም ሂብኩም ስለ ዝሰማዕኩምኒ ንጎይታ ይባርኽኩም። ኣብታ ትመጽእ ዘላ ቀዳመይቲ መዓልቲ መቐጸልታ ናይዛ ሒዝናያ ዘለና እታ ብብዙሕ መገድን ትብል ሒዘ ብጸጋ ኣምላኽ ክቐርብ እየ። ክሳብ ሽዕኡ ልዋም ቅንያት ንኹላትና። ሻሎም።